ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ዕላማ ናይዚ ቻነል እዚ ኩሉ ግዜ ኣተሓሳስባና ንምስፋሕ፣ ሓድሽ ሓበሬታ፣ ሓድሽ ኣጠማምታ ኣብ ህይወት፣ ኣብ ዝተፈላለየ ኣርእስታት ንምዕባይ ከም ዝኾነ ጽቡቕ ጌርኩም ኢኹም ትፈልጡ። ከም መንጽሩ ድማ ሎሚ ሓንቲ ብርትዕ ዝበለት ኣርእስቲ፣ ነቲ ዘለና ኣተሓሳስባ ቁሩብ ክትብድሆ ወይ ቻለንጅ ክትገብሮ ትኽእል፣ ከምኡ ድማ ኣተሓሳስባና ከነስፍሕ፣ ክምጠጥ ርእስና፣ ኣብኡ መንጽር ድማ እቲ ንገብሮ ውሳኔታት ጽቡቕ ንክኸውን ክትሕግዘና ትኽእል እያ። ብፍላይ ድማ ነቶም ንኣሽቱ ዘለኹም ዓቢ ሓገዝ ክትገብረልኩም ትኽእል እያ ኢለ እየ ዝገብራ ዘለኹም። ሶ፣ ናይ ሎሚ ኣርእስትና እምበኣር ውላድ ሃብቲ ድዩ ትብል ሕቶ እያ ክትከውን። ውላድ ሃብቲ እዩ ዝብል ኣዘራርባ ኣብ ሕብረተሰብና ነዊሕ ሰረት ዘለዎ፣ ዳርጋ ብኹሉ ዝድገም መዝሙር እዩ ክንብሎ ንኽእል ኢና። ሶ፣ ሎሚ ነዛ ሕቶ እዚኣ፣ ውላድ ናይ ብሓቂ ድዩ ሃብቲ? እንታይ እዩ ሃብቲ ዝገብሮ? ኣበይ እዩ ኸ እቲ ሃብቲ ንብሎ ዘለና? እንታይ ማለት እዩ ኢና ክንርኢ ማለት እዩ። መጀመርያ ነዛ ቪድዮ ክገብር ከለኹ፣ ኣነን ቲትን ወለዲ ናይ ክልተ ጽቡቓት ኣወዳት ኢና። ስለዚ ካብ ተመክሮ ናትና፣ ካብ ህይወትና እውን ዝምርኮስ እዩ። ስቕ ኢለ ካብ ዘየለ ኣይኮነን ኣምጽኤ ዝዛረቦ ዘለኹ። ስለዚ ወላዲ እውን ስለ ዝኾንኩ፣ ካብኡ ዝተመርኮሰ እዩ ክኸውን። ከም መቐጸልታ ናቱ ድማ ኣገደስቲ ነጥብታት ኢና ክንርኢ ማለት እዩ። ሶ፣ ዕላማ ናይዛ ቪድዮ እንታይ ኣይኮነን። ውላድ ሕማቕ እዩ፣ ክንወልድ የብልናን፣ ውላድ ክንገድፎ ኣለና፣ ውላድ ጾር እዩ፣ ነዚታት ንምጉላሕ ኣይኮነን። ካብ መጀመርያ ንጹር ክኸውን ስለ ዝደለኹ እየ። ጉድ፣ ኣይ ሆፕ ኩላ ነጺርናዮ ክንህሉ። ስለዚ ውላድ ሃብቲ ዝብል መጀመርያ እታ ዘራርባ ካበይ እዩ ዝመጽእ ክንርኢ ኢና። ካበይ ዝተበገሰ ስነ ሓሳብ እዩ? እዚ ሓሳብ እዚ ወይ እዚ ስነ ሓሳብ እዚ ኣብቲ ጥንታዊ ኣነባብራ ወይ ከዓ ትራዲሽናል ላይፍ ዝበሃል ናይ ማሕረስን ናይ መጓሰን ኣብ ከምኡ ዓይነት ሕብረተሰብ ሓሙሽተ ቆልዓ፣ 10 ቆልዓ ክትወልድ ከለኻ ብዙሕ ኣድቫንተጅስ ኣሎ። ቀዳማይ 10፣ 15 ወይ ከዓ 10፣ 9፣ 8፣ 12 ቆልዓ ዘውልዶም ዝነበረ ናይ ቀደም ወለዲ ሕማም ስለ ዝነበረ ክንደይ ካብቶም ዝወለድዎም ይዓብዩ ስለ ዘይፈልጡ ዝነበሩ እዩ። ስለዚ ብዙሕ ትወልድ፣ ገሊኦም ክመቱኻ ክእሉ፣ ካብቶም ዝተረፉ ድማ ውላድ ሒዝካ ክትተርፍ ትኽእል ኢኻ ዝብል ኣተሓሳስባ ስለ ዝነበሮም እዩ። እዚ ሕጂ ኣሎ ድዩ የለን? ኣብዚ ምዕቡል ዓለም ካብ ዝውለዱ ቆልዓ መብዛሕትኦም እዮም ዝዓብዩ። ሶ፣ እቲ ዕድመ ንቴክኖሎጂን ንሳይንስን ንጥዕናን ንሕክምናን እንደዚ ብዙሕ ቀይርዎ ኣሎ። እቲ ካልኣይ ብዙሕ ዘውልዶም ዝነበረ፣ ንኣብነት 70 ሚእታዊት፣ 80 ሚእታዊት፣ 90 ሚእታዊት ሕብረተሰብና ኣብ ሕርሻን ኣብ መጓሰን ዝተመርኮሰ ቁጠባ እዩ ዘለዎ። ስለዚ ኣብ ማሕረስከ ሰራሕተኛ የብልካን። እቶም እንኮ ሰራሕተኛ ናይቲ ማሕረስካ፣ ናይቲ ግራትካ፣ ናይቲ መጓሴኻ ደቅኻ እዮም። ስለዚ ትሽዓተ ቆልዑ ተወሊድካ፣ ትሽዓተ ሰባት ተወፊርካዮ እቲ ግራት ይለምዕ እዩ ብዘይ ቃል ዓለም። ምኽንያቱ ትሽዓተ ሓይሊ ሰብ ሒዝካ ኣለኻ ማለት እዩ። መጓሰ ከምኡ። ስለዚ ኣብ ከምኡ ዓይነት ኣተሓሳስባ ብዙሓት ቆልዑ ብርግጽ ቃል ብቓላ ሃብቲ እዮም። ቃል ብቓሉ። ምኽንያቱ ኣብቲ ግራትካ፣ ኣብቲ ናብራኻ ኩሉ ኣበርክቶ ስለ ዘለዎም፣ ካብ ንእስነቶም ድማ ከበርክቱ ስለ ዝጅምሩ። ከምኡ ድማ መጓሰ እውን ከምኡ ተመሳሳሊ። ሶ፣ ከምኡ ኸዓ ኣብቲ ናይ ዓዳዊ ወይ ከዓ ኣብቲ ናይ ጥንታዊ ኣተሓሳስባ ክትሪኦ ከለኻ፣ ብዙሓት ደቂ እንተለውኻ ትፍራህ እውን ኢኻ። ምኽንያቱ ቁጠባ ናትካ ወላ ትሽዓተ ሰባት ስለ ዘለውኻ ኣብቲ ዓዲ፣ ኣብቲ ዘለኻዮ ሕብረተሰብ እውን እቲ ቀደም ናይ ቀደም ህይወት ድማ ጎበጣን ሓይልን ስለ ዘለዎ፣ ብዙሕ ደቂ ዘለዎ፣ ብዙሕ መንእሰይ ዘለዎ ዓዲ ተፈራሂ እውን እዩ። ስለዚ ኩሉ ነገር ውላድ ሃብቲ ካብ ዝብል ነቲ ቃል ዘጉልሕ ነገር መሊእዎ እዩ ዘሎ። ከነስተውዕል ክንክእል ኣለና። ንነብረሉ ዘለና ሕጂ ካብቲ ናይ ዓዲ ወይ ከዓ ካብ ናይ ሕርሻ ሕብረተሰብ ኣብ ከተማ እቶ። ኣብ ከተማ ውላድ ሃብቲ ድዩ ንዝብል ሕቶ ክንሪኦ ኢና። ናምበር 1፣ ሓደ ገዛ ኣብ ከተማ፣ ንኣብነት ክቐለልና ኣስመራ ንውሰድ። ኣብ ኣስመራ እቶም ወለዲ ሰሪሖም እዮም ዝመፁ፣ እንታይ ዓይነት ስራሕ ብዘየገድስ። ኣብቲ ገዛ ውላድ ሃብቲ ድዩ ንዝብል ሽዱሽተ ቆልዓ እንተለዎ ናይ ገዛ ፀገም ኣለዎ። ገዛ ፀገም ከጋጥመካ እዩ፣ ቁጠባኻ ዓቢ እንተዘይኮይኑ። ምኽንያቱ ነፍሲ ወከፍ ቆልዓ ዝሰርሖ ስራሕ የብሉን፣ ትምህርቲ እዩ ዝወፍር። ሶ፣ እቲ ውላድ ምብዛሕ ኣብቲ ገዛ፣ ኣብቲ ናይ ከተማዊ ህይወት፣ ሞደርን ላይፍ ክትሪኦ ከለኻ ከቢድ ምዃኑ ድሮ ፈሊጦም እዮም ስድራና ኣብቲ ከተማታት ዝነብሩ፣ ክልተ ሰለስተ ዝወልዱ ሰብ ምሂርዎም ወይ ጎስጓስ ተገይርሎም ኣይኮነን፣ እቲ ህይወት እዩ ምሂርዎም። ምኽንያቱ ሕርሻ የብሎምን ኣብኡ ወፊሮም ዝውዕልሉ። ንዖም ክዳኖም፣ መግቦም፣ ቀረቦም፣ ገዝኦም፣ መደቀሲኦም፣ ኩሉ ነገር ካብ ሓደ ስድራ ካብ ኣቦ ወይ ድማ ካብ ኣቦን ኣደን ጥራይ እዩ ዝመጽእ። እቶም ወለዲ፣ እቶም ቆልዑ ድማ ተማሂሮም እዮም ዝዓብዩ። So ቸክ ክንጥንቀቕ ከም ዘለና፣ ውላድ ሃብቲ ኣብ ኣበይ ኣብ ከመይ ኩነታት ከም ዝሰርሕ ክንርኢ ኢና ማለት እዩ። ስለዚ ኣብ ሞደርን ላይፍ ብዙሕ ቆልዓ ምውላድ፣ ሓደ እቶም ዝተወለዱ ኣብ ከተማ ዝበለጸ ዕድል ኣለዎም ኩሎም ክዓብዩ። ንክዓብዩ ጥራይ ዘይኮነ ኸዓ ኣተዓባብዮም ካብ ብዙሕ ስራሕ እዩ ዘድልዮ። ጽቡቕ ትምህርቲ፣ ጽቡቕ ክንክን ናይ ስፖርት፣ ኣመጋግባ፣ ኣከዳድና፣ ብዙሕ ነገር ከተመላሎም ኣለካ። ኣብቲ ገጠራዊ ህይወት እንተሪእና ኸ ዋላ ሓንቲ ኣየድልዮም ቆልዓ። ውልድ ኢሉ መኪና ከይትረግጾ፣ ሓደጋ ከይጋጥሞ ኣይትብልን ኢኻ። ተፈጥሮኣዊ ጸጋታት መሊእዎ እዩ። ሕርሻ ኣለዎም፣ ካብ ግራቶም እዮም ዝድረሩ። ንፍሉይ ቆልዓ ኢልካ ትገዝኦ ፓምፐር የብልካ፣ ዋላ ትገዝኦ ጸባ የብልካ። ኩሉ ካብቲ ዘሎ እዩ ዝቕረብ። ስለዚ ሓድሽ ውላድ ክመጾም ከሎ ፍልልይ የብሉን። ኣብ ከተማዊ ህይወትካ፣ ሞደርን ላይፍ፣ ብፍላይ ድማ ምዕራባዊ ህይወት ተሪኻዮ ግን ሓድሽ ውላድ ማለት ቢግ ኢንቨስትመንት እዩ። ብዙሕ ነገራት ክትቅርቦ ዘለካ፣ ብዙሕ ነገራት ኣብ ህይወትካ ክትቅይሮ ዘለካ ኣሎ። ምኽንያቱ እቶም ስድራ ክልቲኦም ክሰርሑ ድዮም ኣይክሰርሑን፣ ክንደይ ሰዓታት እዮም ክሰርሑ፣ ብኸመይ እዮም ክነብሩ፣ እቲ ቆልዓ ኣበይ ክኸውን፣ ብዙሕ ነገር እዩ ዝቀያየር። ቸክ። ኦኬ። ስለዚ እቲ ውላድ ሃብቲ እዩ ክንብል ከለና መልክዑ ዝቐየረ እዩ። ኣብቲ ጥንታዊ ኣተሓሳስባ ቃል ብቓሉ እቲ ውላድ ሃብቲ እዩ። ኣብዚ ሞደርን ላይፍ ድማ ከምኡ ኣይኮነን። ውላድ ሃብቲ ክኸውን ይኽእል እዩ፣ መልክዑ ዝቐየረ ሃብቲ እዩ። ግን እዚኣ ከነስተውዕለላ ኣለና። ኣብ ምዕቡል ዓለም፣ ኣብዚ ምዕቡል ዓለም ዘይኮነስ ኣብ ከተማታት ናይ ኤርትራ እውን ንፈልጦ ነገር እዩ እዚ። ኣብ ዝኾነ ከተማ ናይ ኣፍሪካ እውን ሰባት ሰብ ከይመሃሮም ክልተ፣ ሰለስተ፣ ሓደ ክወልዱ ዝግደዱሉ ምኽንያት እቲ ኢኮኖሚ፣ እቲ ላይፍ ስለ ዝግድዶም ጥራይ እዩ። እዚ ሃብቲ ምዃኑ ገለመለ ከነነጽሮ ኣለና። ውላድ ብዙሕ ስራሕን ብዙሕ ምቅያራት ናይ ህይወትን ጠለባትን ከም ዝገብር ድሮ ኣብ ዓድና ከለና ኣብ ከተማታት ዝፍለጥ ሓቂ እዩ። ስለዚ እዚኣ ከነስተውዕላ ክንክእል ኣለና። ካልእ ሓደ ነገር ኣሎ፣ ኩሉ ግዜ ምስ ውላድ ተተሓሒዙ ዝኸይድ። ንሳ ድማ እንታይ እያ? ውላድ ሽምካ ንዘለኣለም ከም ዝጽዋዕ ይገብሮ ዝብል ኣዘራርባ ኣሎ። እዚኣ ሕጂ ኣብዚ ምዕራባዊ ዓለም ውላድ ሽምካ የጸውዕ ዶ ኣየጸውዕን ከማን ኣከራኻሪ ሕቶ እዩ። ምኽንያቱ ፋሚሊ ኔም ስለ ዝጥቀሙ፣ ኣጸዋውዓ ናቶም ስለ ዝቕየር፣ ኣባና ክስቶ ወዲ ክስቶ ወዲ ክስቶ ወዲ ክስቶ ስለ ትበሃል፣ ኩንነት ዘለዎ ይመስል እቲ ነገር። ግን ኣብ ታሪኽና ተመሊስና እቶም ዝያዳ ዝዝከሩን ዝያዳ ዝፍለጡን ሰባት ተሪእና፣ ብደቆም ድዮም ዝፍለጡ ብስርሖም? ኩልና ንፈልጦ ኢና። ወልደኣብ ወልደማርያም ድሕሪ ኢልና ደቂ ኣለዎ ድዩ የብሎምን ኣነ ኣይፈልጥን እየ። ህልዎ ኮኑ እዮም እየ ዝብል፣ ብዛዕባ ደቁ ግን ዝፈልጦ የብለይን። ብዛዕባ ዝገበሮ ታሪኽን ብዛዕባ ዝሰርሖን ዝተዛረቦን ነገር ግን ብዙሕ ንፈልጥ። ሼክ ኢብራሂም ሱልጣን the same። ደቁ ኣለዉ ዶ፣ ኣበይ ኣለዉ፣ እንታይ እዮም? I don't know። መብዛሕትና እውን ኣይንፈልጥና። ዝገበሮ ታሪኽን ዝሰርሖ ዝተዛረቦ ነገራት ድማ ክሳብ ሎሚ ንዝክሮ። እዚኣቶም ሓምድ እድሪስ ዓዋተ ደቂ ኣለዎ ዶ የብሎምን? ክህልዎ ይኽእሉ። እቶም ደቁ ኣበይ ኣለዉ? ብኦም ድዩ ዝጽዋዕ ዘሎ? ዋላ እቲ ዝበዝሐ ሰብ በቲ ዝገበሮ ታሪኽ ዝጽውዖ? ከምኡ እናበልኩም ክትቅጽሉ ትኽእሉ ኢኹም። እዚኣቶም ኣብ ፖለቲካ ዝነበሩ እዮም ክትብሉ ትኽእሉ። እቲ ቅልል ዝበለ ናይ ቀረባ ግዜ ኣብነት ከመን እዩ? ኣብርሃም ኣፈወርቂ። ኣብርሃም ኣፈወርቂ ከም ኩልና ንፈልጦ፣ ኣነ ምናልባት ብኣነ ዝፈልጦ ማለት እዩ፣ ውላድ ዝነበሮ ኣይመስለንን። ክንዲ ኣብርሃም ኣፈወርቂ ዝፍቶን ዝዝከርን ኤርትራዊ ኣሎ እንተኢልኩምኒ ግን፣ I don't know፣ ምናልባት ንገሩኒ፣ ኣነ እውን ክፈልጥ ደስ ዝብለኒ። ስለዚ ሰባት ዝያዳ ሽሞም ዝዝከርን ዝኸብርን ብውላዶም ናይ ግድን ስለ ዝወለዱ ዘይኮኑስ፣ ብዝገበርዎ ስራሕ፣ ብዝገበርዎ ንኻልኦት ሰባት ኣብ ምሕጋዝን ኣብ ምድጋፍን ኣብ ምልዋጥን ዝገበርዎ ኣበርክቶ፣ ኣብ ቁጠባ፣ ኣብ ፖለቲካ፣ ኣብ ኢኮኖሚ፣ ኣብ ማሕበራዊ ህይወት፣ ኣብ ስነ ጥበብ፣ ኣብ ኩሉ ክኸውን ይኽእል እዩ። እቲ ዝገበርዎ ስራሕ ንሱ እዩ ንሰባት ሽሞም ንዘለኣለም ከም ዝዝከር ዝገብሮ። ኣብ ምዕቡል ዓለም ተሪና እውን ቅድሚ 2000፣ ቅድሚ 3000 የሱስ ክርስቶስ ኣምላኽ እዩ ክትብሉ ትኽእሉ እዮም። የሱስ ክርስቶስ ውላድ ኣይነበሮን። ሃዋርያት መብዛሕትኦም ውላድ ኣይነበሮምን። So እዚ ኩሉ ዝዝከርዎ ዘለዉ ብኦም ነብል ዘለና ስለ ዝወለዱ ወይ ውላዶም ስለ ዝቐጸለ ኣይኮነን። ዝገበርዎ ስራሕ እዩ ዘዘክሮም ዘሎ። መብዛሕትኦም ዓበይቲ ተሪናዮም ደቂ ኣለዎም ድዮም የብሎምን ኣይንፈልጥን ኢና። ብስርሖም ግን ኩሉ ግዜ ንዝዝክሮም፣ ነድንቖም፣ ክብሪ ንህቦም። So always remember፣ ውላድ ንሽምካ ከዝክር ኢልካ ትወልዶ ተለኻ ትኽክለኛ ኣተሓሳስባ ኣይኮነን። ስለዚ ውላድ ክትወልድ ከለኻ፣ እዛ ቪድዮ እዚኣ ዝገብራ ዘለኹ እንወልዶ ዘለና ዝንቡዕ ዝኾነ ኣተሓሳስባ ወይ ከዓ ትፅቢታት ንኸነማልእ ከይከውን ከነስተኻኽሎ ንምባል እየ ዝብል ዘለኹ ማለት እዩ። እታ ናይ መወዳእታ ድማ ብውላድካ ክትከሓስ ዝብል ኣተሓሳስባ ኣሎ። ኣነ ንውላደይ ኢለ ዝገበርክዎ ጽባሕ ንግሆ ብውላደይ ክከሓሶ እየ ዝብል ኣተሓሳስባ ድማ ኣሎ። ኣብዚኣ ድማ ብርትዕቲ ስነ መጎት ክህበኩም እየ። ንሳ ድማ እንታይ እያ? ውላድካ ወይ ከኣ እቲ ውላድና፣ እዚኣ ከነስተውዕለላ ኣለና። ብናትና ምርጫ መኣስ ንወልዶ፣ ብኸመይ ንወልዶ፣ ኣበይ ንወልዶ፣ ብኸመይ ንዕብዮ፣ ኣብ መብዛሕትኡ ግዜ ብፍላይ ኣብ ምዕቡል ዓለም ምርጫ ናትካ፣ ምርጫ ናተይ እዩ። ኩሉ ሰብ ኣይኮነን ዝመርጽ፣ ኣብዚኣ ክንጥንቀቕ ኣለና። ዘጋጠሞ ሰብ ኣሎ ብዙሕ ግዜ። ግን እቲ ዝበዝሐ ወላዲ፣ ብፍላይ እቶም መሪጽካ ደሊኻ ዝወለድካዮ፣ ዝወለድናዮ እንድሕሪ ኮይኑ፣ ኣብዚኣ ከነስተውዕል ኣለና። እቲ ውላድ ብድሌቱ ብምርጭኡ ኣይኮነን ተወሊዱ። ስለዚ ንውላድካ ኩሉ ዝከኣለካ ክትገብሮ ግዴታኻ እዩ። ዚሮ ነገር ክገብረካ ድማ ግዴታ የብሉን ንሱ። ዋላ ሓንቲ ነገር ክገብረልካ ግዴታ የብሉን። ክደግመልኩም እየ። ንውላድካ ኩሉ ዝከኣለካ ክትገብሮ ናትካ ወይ ናተይ ወይ ናትና ግዴታ እዩ። ንሱ ግን ወይ ንሳቶም እቶም ደቅና ግን ዋላ ሓንቲ ነገር ክገብሩልና ግዴታ የብሎምን። ስለምንታይ? ንሕና ኢና ብምርጫና ብድሌትና ኣምፂናዮ እምበር ንሳቶም ኣይኮኑን ብምርጫኦም መፂኦም። ስለዚ ኩሉ ግዜ ከነስተውዕል ኣለና። ውላድካ ክገብረልካ ኣነ ንዓኻ ኢለ መስዋእቲ ዝገበርኮ ንዑ ኢልካ ኣይኮንካ መስዋእቲ ጌርካ። ኦኬ? So ኩሉ ግዜ ከነስተውዕል ኣለና። እቶም ውላድ ኩሉ ዝከኣሎም ክንገብረሎም ግዴታና እዩ። ንሳቶም ግን ዝኾነ ነገር ከይገብሩና ግዱዳት ኣይኮኑን። ዝኾነ ነገር ንሕና ካብኦም ክንጽበ ዝኾነ ነገር ክውንነት ሓቅነት የብሉን። That's why ነዚ ኣብ ምዕራባዊ ዓለም ብዙሕ ሰብ ይርድኦ እዩ። ንደቅኻ ኩሉ ዝከኣለካ ክትገብረሎም ኣለካ፣ ጽባሕ ንግሆ ድማ ካብኦም ኣይጽበዩን እዮም። መብዛሕትኡ ግዜ ምሳይ ዝሰርሑ ዝነበሩ ኣብ ቀደም ክሰርሕ ከለኹ፣ ጽቡቕ ዝኾነ ኣታዊ ዘለዎም እዮም፣ 10,000፣ 15,000 ደሞዝ ዘለዎም እዮም። ንሱ ጥራይ፣ እቶም ኣወዳት ጥራይ ወይ ከተን ደቂ ኣንስትዮ ጥራይ ዘይኮነስ መጻምድተን እውን ከምኡ። እቲ ዘገርም ከ፣ ከምኡ ኣታዊ ከለዎም ወለዳ ንዓ፣ ወለዶም ንዕኦም ዝኾነ ንዖም ኣይሕግዙን እዮም። በንጻሩ እቶም ወለዶም ንዕኦም ዕብዮም ኣብ ከምዚ ብጺሖም ከይኣኽሎም ንደቆም፣ ንደቂ ደቆም ኣብ ምሕጋዝ እቶም ወለዲ ዓቢ ስራሕ እዩ ዝጽበዮም። እንታይ ማለት እዩ? ኣብዚ ምዕቡል ዓለም ዝወለድካዮ ውላድ ሎሚ ንዑ ትዕቢ፣ ጽባሕ ንግሆ ድማ ንደቁ ኣብ ምዕባይ ኣበርክቶ ክህልወካ እዩ። ተመሊስካ ንሳቶም ክጥውሩኻ ከምቲ ናይ ዓድና ኢንሹራንስ ዘይብሉ ገለመለ ባዕሎም ንሶም እዝን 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 ክብሉልካ ከምኡ ትጽቢት የለን። ኣብ ምዕቡል ዓለም እንተለኻ እዚ ጌጋ እዩ። ዕድለኛ እንድሕር ኮይንካ ኣብ መብዛሕትኡ ግዜ ውላድካ ነብሱ እንተኽኢልልካ ኣብ ግዜኡ ኩሉ ነገሩ ባዕሉ ከመሓድር እንተኽኢልልካ ከም ዓወት እዩ ዝቑጸር። እዚ እዛ ክትርዳእኩም ክትክእል ኣለዋ። እቲ ዝዓበየ ዓወት መብዛሕትኡ ግዜ ኣብ ምዕቡል ዓለም ውላድካ ትምህርቱ ወዲኡ ንዑ ዝኸውን ህይወት ክመርሕ እንተኽኢሉ ከም ዓቢ ዓወት እዩ ዝቑጸር። ተመሊሱ ንሱ ክጥውረልካ ክገብረልካ ገለመለ ምሕሳብ ብዙሕ ነገር ዝሰርሕ ነገር ኣይኮነን። መብዛሕትኡ ሰብ ድማ ንመን ሕተቱ እዚኣ ዕብዮም ዘለዉ ሕተትዎም ንዓይ እንተዘይኣሚንኩም ማለት እዩ። But this is the reality. That's why ብዙሓት ምዕራባውያን ስድራ ሰባት ማለት እዩ ንውላድ ብዙሕ ፍሉይ ኣቓልቦ ዘይብሎም፣ ምኽንያቱ ብዙሕ ድኻም ስለ ዘለዎ ኣብ መወዳእታ ድማ ካብኡ ዝጽበይዎ ነገር ስለ ዘይብሎም ኣብ ካልእ ስርሖም ዘተኩሩ ይረኣዩ። መብዛሕትና ንሕና ጥሪ ኢልና ፍርዲ ኢና ንኣቱ፣ ንሰብ ግን ክንፈርዶ የብልናን። ድሓር ከኣ እኮ ኣብዚኣ ከነስተውዕለላ ዘለና የሱስ እኮ ውለዱ ናይ ግድን ክትወልዱ ኣለኩም እኮ ኣይበለን። እንተኽኢልኩም ከምዚ ከማይ ኩኑ ኢሉ። እዚ ኣብ ክርስትያን ማለት እዩ፣ ኣብ እስላም ኣይፈልጥን እዩ። So ተኽኢልኩም ከማይ ኩኑ ኢሉ። ንሓደ ዓቢ ዕላማ ንክትገብር ከምኡ ንክትከውን ኣይጸልን እዩ ነይሩ። ሃዋርያት ብዙሓት እውን ከምኡ እዮም ነይሮም። So እንታይ ማለት እዩ? በይንኻ ኮይንካ ዕላማኻ ምህራም ሓጢኣት ማለት ኣይኮነን። ከነስተውዕለሉ ኣለና። ሓደ ሓደ ዝንቡዕ ኣዘራርባ ኣለና እዩ። ኣይትውለዱ ውላድ ግደፉ ንማለተይ ኣይኮንኩን። ኣገይ ከነስተውዕል ግን ኣለና። ኣተሓሳስባና ካበይ ዝመጽእ ካብ ሃይማኖትና እውን ብዙሕ ደገፍ ዘለዎ ኣይመስለንን። ናይ ሃይማኖት ክኢላ ኣይኮንኩን ኣነ። ናተይ ርእይቶ ግን ኩሉ ግዜ ኣለኒ፣ መሰለይ ድማ እዩ። So እዛ እታ ንውላድካ ንዑ ኢለ መስዋእቲ ገይረ ንዓኻ ኢለ ከምዚ ገይረ ኢልካ ንደቅኻ ምህዳድ ትርጉም ከም ዘይብላ ክንፈልጥ ኣለና። ብፍላይ ድማ ብምርጫና ዝወለድናዮ ደሊና ዝወለድናዮም እንተሎ ናቶም ዝደለይዎ ክትገብረሎም ግዴታኻ እዩ፣ ግዴታ እዩ። መወዳእታ ንሳቶም ዋላ ሓንቲ ከይገበሩልካ እውን እንተወፂኦም ዋላ ሓንቲ ተሓታትነት ከም ዘይብሎም ክርዳእና ኣሎ። ስለዚ ንደቅና ብኡ ክኾነልና እዩ፣ ፅባሕ ንግሆ ሃብተይ እሶም እዮም ኢልኩም ኢሉ ዝዝረብ ዘረባ ብዙሕ የሰምዕ። No፣ ሃብቲ ናትካ ኣይኮኑን፣ ጾር ናትካ ክኾኑ ይኽእሉ እዮም። እዚኣ ኸዓ ከነስተውዕለላ ክንክእል ኣለና። ኣብ መወዳእታ ድማ ምምታይ ክዛዝም ኣይደሊ። ኣነ ዝብለካ ግበር፣ ኣነ ዝገብሮ ግን ኣይትግበር ዓይነት ኣተሓሳስባን ኣመሃህራን ኣብ ዝበዝሐ ወላዲ ዝረአ ጌጋ ኣተሓሳስባ እዩ። እንታይ ማለት እዩ? ዶክተር ኩን፣ ከምዚ ኩን፣ ከምዚ ኩን፣ ንፋዕ፣ ከምዚ ግበር፣ ከምዚ ግበር። ንሕና ኸ ከምኡ ዲና? ከምቲ ንዛረቦ ዲና? ኣርኣያ ዲና? ደቅና ንዓና ክርእዩ ከለዉ ኩሉ ግዜ ሰብ ቆልዓ ድማ ብፍላይ ንትዛረቦ ነገር ኣይኮነን ዝገብር፣ ንትገብሮ እዩ ዝገብር። ብኻልእ ኣዘራርባ ንስኻ እቲ ንስኻ ደቅኻ ክኾንዎ ትደልዮም ኣብነት ናቱ ዲኻ? ጻዕራም ዲኻ? ተቓላሳይ ዲኻ? ሞራል ዘለካ ሰብ ዲኻ? ኣኽባሪ ዲኻ? ስለዚ ኩሉ እቲ ንስኻ ኣብ ደቅኻ ክኾንዎ ዝደልዩ ንስኻ ክትኮኖ ኸ ምርጫ ኣለካ ዶ? ዶስ ነቲ ንስኻ በዓልኻ ወይ በዓልኺ ክትገብርዮ ዘይደለኺ ንሳቶም ካብ ሓደ ከይረኣዩ ጥር ኢሎም ክበጽሕዎ ኢኻ ብኣፍካ ትዛረብ? እዚ ሕጂ መብዛሕትኡ ግዜ ዝረአ ነገር እዩ። ብኣፍካ ኩሉ ግዜ ዶክተር ኢንጂነር ኩን ትብሎ፣ ንስኻ ኸ ከምኡ ዲኻ? ኣብኡ ክትበጽሕ ክኢልካ ዶ? ዋላ ዶክተር ተዘይኮንካ ጻዕሪ ኸትገብር ዲኻ? ክትመሃር ክትፈልጥ ተንብብ ዲኻ? ኣንብቡ ክትብሎም ከለኻ ናይ ምንባብ ባህሪ ኣለካ ዶ? ተምሃር ክትብሎም ከለኻ ናይ ምምሃር ባህሪ ኣለካ ዶ? ጻዕሪ ክትብሎም ከለኻ ናይ ምጽዓር ባህሪ ኣለካ ድዩ? ስለዚ ነቶም ደቅና ክኾኑልና ኢልና ንዛረቦ፣ ንሕና ኸ ኣርኣያ ናቱ ዲና? ንዓና ክርእዩ ከለዉ እንታይ እዮም ዝርእዩ? ደቅና ፈላጣት ወይ ምሁራት ከይንኸውን ንኽእል ኢና። ደቅና ግን ብናትና ጻዕሪ፣ ብናትና ተበግሶ፣ ብናትና ተበላሓትነት ይኾርዑ ዶ ዋላ ይሓፍሩ ክንፈልጥ ክንክእል ኣለና። ንሕጂ ኣብ ካልእ ሃገር ክዛረብ ኣይክእልን፣ ኣብዚ ኤውሮጳ ግን ብዙሕ ግዜ ሰሚዐ እቶም ቆልዑ ብስድርኦም ኩሉ ግዜ ዘይኮነስ ኣብ ብዙሕ ግዜ ከም ዘይሕጎሱ፣ ብፍላይ ኣብ ሃገረ ስዊዘርላንድ ተደጋጋሚ ካብ ዝሰማዕክዎ እቶም ቆልዑ ስድርኦም ዘይሰርሑ እንድሕር ኮይኖም ኣዝዩ ሕማቕ ከም ዝስምዖም። ምኽንያቱ ኣብቲ ቤት ትምህርቲ እቶም ቆልዑ ኩሉ ግዜ ኣቦኻ እንታይ ይሰርሕ፣ ኣዴኻ እንታይ ይሰርሕ ቀጻሊ ዝደጋገም ኣርእስቲ ስለ ዝኾነ። ስለዚ እንድሕር ዘይንሰርሕ፣ እንድሕር ዘይንወዓእ፣ ንስኺ ዘይትጎዪ፣ ዘይትዓዪ፣ እቲ ኣቦኹም እንድሕር ኮይኑ ነቶም ደቅሲ እንታይ ዓይነት ኣርኣያ ኢና ንኾኖም ዘለና? ኣብ ልዕሊኡ ድማ ቋንቋ ዘይንመልኽ ምስ ንኸውን፣ ኣብቲ ቤት ትምህርቲ መጺና ዘይንዛረብ፣ ርእይቶና ዘይንገልጽ ምስ ንኸውን፣ መሊስና ድማ ነሕፍሮም ማለት እዩ። ምኽንያቱ ቆልዓ ኩሉ ግዜ ነገራት የወዳድር እዩ። ኣቦይ ምስ ኣቦ ካልእ ስለ ዘይርድኦም ማለት እዩ። ኣቦኦምን ምስ ኣቦ ካልእን ኣዲኦምን ምስ ኣደ ካልኦትን እዮም ዘወዳድርዎ። ከይተረድኦም። ጌጋ እውን ኣይኮነን፣ ንኣሽቱ ስለ ዝኾኑ። ንሕና ግን በቲ ናትና ኣርኣያ ናይ ጽቡቕ ዲና ወይስ ኣርኣያ ናይ ሕማቕ ኢና? እዚኣ እውን ንነብስና ክንሓታ ክንክእል ኣለና። ኣብ መወዳእታ ንሕና ነቶም ደቅና ኣርኣያ ንኽንኮኖም ተበግሶ ክንወስድ ክንክእል ኣለና። ዝሓለፈ ሓሊፉ እዩ። ምናልባት ቅድሚ ሕጂ ዘይገበርካዮ ዘይገበርናዮ ክህልወና ይኽእል እዩ። ካብዛ ቪድዮ እዚኣ ዝሰማዕናዮ ተበጊስና ግን ስጉምቲ ንውሰድ፣ ከነንብብ፣ ክንመሃር፣ ክንጽዕር ንበገስ፣ እቶም ዘየለናዊ ማለት እዩ። ምኽንያቱ ደሓርካ ክንሰርሕ ከለና ከዓ ክንገልጸሎም ክንክእል ኣለና። ስለምንታይ ይስራሕ? እንታይ ኢና ንሰርሕ? ስራሕና እንታይ እዩ? ኣብ ምንታይ ኢና ንውዕል? ስለምንታይ ከምኡ ክኸውን ኣሎ? ህይወት ከመይ ምዃና? ስራሕና እውን ሒዝናዮም ንኺድ ክርእይዎ ምንታን። ዋላ ጽሬት ይኹን፣ ዋላ ምኹስታር ይኹን፣ ዋላ ብዘየገድስ ሒዝናዮ ንኺድ። ነቲ ስራሕና ክፈልጥዎ ኣለዎም። ስራሕ እንታይ ምዃኑ፣ እንታይ ክንገብር ከም ንውዕል ክርድኦም ክኽእል ኣለዎ። ኣነ ብዙሕ ግዜ ኣብ ስራሐይ ኢንቮልቭ እየ ዝገብሮም፣ ክፈልጥዎ ስለ ዝደልዩ፣ ስለ ዝግብኦም ድማ። ስለዚ ኩሉ ግዜ ኣብ ስራሕና፣ ኣብቲ ንገብሮ ዕዮ ክንሕውሶም ክንክእል ኣለና። እንታይ ዓይነት ህይወት፣ ከመይ ኢልና ህይወትና ንመርሕ ከም ዘለና ክፈልጡ። ምኽንያቱ ክበድ ናይ ስራሕ ብዘረባ ዘይኮነ ብምርኣይን ብምንባርን እዮም ክፈልጥዎ ዝኽእሉ። ስለዚ ኢንቮልቭ ክንገብሮም፣ ምሳና ከነዋስኦም ንኽእል ኣለና። ኣብ መወዳእታ ንሕና እኹል ኣርኣያ ንውላድ ክንከውን ክሳብ ዘይከኣልና ክንጽበ ኣለና በሃላይ። እቶም ዘይወለድኩም ዘለኹም ቅድሚ ተቀዳዲምካ ናብ ውላድ ምጉያይ መጀመርያ ንስኻ ነቶም ትወልዶም ደቅኻ ወይ ደቅኺ ኣርኣያ ትኾነሉ ክእለት ከተማዕብል ክትክእል ኣለካ። ብዝተፈላለየ መንገዲ ክኸውን ይኽእል እዩ። ኣብዚ ዘበነ ቴክኖሎጂ ናብ ዓብይ ቤት ትምህርቲ ወይ ዩኒቨርሲቲ ኪድ ንብል የለና። ንኣሽቱ ንኣሽቱ ንዓኻ ከም ሰብ ዘኹርዑኻ፣ ነዚኦም ኩርዓት ናትካ ድማ ናብ ደቅኻ ከተስግረሉ ትኽእል ነገራት ክትገብር ኣለካ። ገለ ነገር ክንገብር ክንክእል ኣለና። ድሕሪኡ ይኾነልና እምበር ካብ ሲስተም ገንዘብ ክረክብ እየ ኢልካ ዝግበር ተኾይኑ ጽላለ ጥራይ እየ ዝብሎ። ዋላ ሓንቲ ኣይትረክብን ኢኻ። ንቆልዓ ኢሎም ዝህቡኻ ገንዘብ ኣይኣኽለካን እዩ እውን። ደሓርካ እቲ ዝኸፍእ ኸኣ ንዖም ኢሉ ዝመጸ ኣብ ግላዊ ረብሓኻ፣ ኣብ ስድራኻን ኣብ ገለን ተጥፍኦ እንተለኻ ወይ ተጥፍእዮ እንተለኺ ዝገደደ ጣዕሳን ሕማቕ ስምብራትን እዩ። ምኽንያቱ ውዒሎም ሓዲሮም ክርድኦም እዩ እቶም ቆልዓ ኣብቲ ሲስተም ክዓብዩ ስለ ዝኾኑ። ስለዚ ካብኦም ዝሕባእ ምስጢር የለን። ኣብ መወዳእታ እንታይ ንምባል እዩ? ውላድ ጽቡቕ ነገር እዩ፣ ህያብ ናይ ኣምላኽ እዩ እውን። ግን ሓላፍነት ድማ እዩ። ውላድ ኣነ እንታይ ኢለ ኣብ መወዳእታ ሃብቲ ዘይኮነ ውላድ ሓላፍነት እዩ። ነዚ ሓላፍነት ተረዲኡ ክሰርሓሉን ክገብሮን ዝኽእል ጥራይ ድማ እዩ ክለብሶ ዝግባእ። ንኻልእ ዕላማ ኢልካ ውላድ ምግባር ግን ጌጋ ኮይኑ ይስምዓኒ። ኣይ ሆፕ እዚኣ ቪድዮ ብኻልእ ኣይትርድዋን፣ ኣተሓሳስባና ንኸተስፍሓልና ወይ ቁሩብ ንቕሓት ክትውስኸልና ካብ ዝብል እየ ገይረያ። እንተፈቲኹማ ላይክ ሃብዋ፣ ከም ወትሩ ናብ ካልኦት ንኣሽቱ ንዓበይትን ሼር ግበርዋ ክትሕግዞም ስለ ትኽእል። ናትኩም ርእይቶ ድማ ኣብ ኮሜንት ሰክሽን ክጽበየኩም እየ እናበልኩ ነዛ ቪድዮ ኣብዚ ክዛዝም እየ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ።